ፎሎው በልኒ፣ ፎሎው በል። ኣይበዝሕን? ብጣዕሚ ኣይተጋነነን? እንታይ እዩ ተረኺቡ? መንሕና እውን ፌስቡክ ኣካውንትና ናብ ፎሎው ንቐይሮ። ከመይ ጌርና ፌስቡክ ኣካውንትና ናብ ፌስቡክ ፔጅ ንቕይሮ? ሓቢርና ንቐጽር። ከመይ ጌርካ ይቕየር ከርእየኩም እየ ማለት እዩ። ተኸታተሉ። መጀመርታ ናብ ፌስቡክ ኣፕሊኬሽን ንኣቱ ማለት እዩ። ከምዚኣ ኢልና ምስ ኣተና ማለት እዩ። ከምዚኣ ኢልና ናብ ፌስቡክ ምስ ኣተና ኣብዛ ፕሮፋይልና ንነኻ። ረይዋ። እዛ ፌስቡክ እዚኣ 3200 ፍሬንድስ ዝብል እኒአዋ ማለት እዩ። እዛ ፕላስ ኣይከን ትርእይዋ ዘለኹም ድማ እዚኣ ማለት እዩ። ኣድ ቱ ስቶሪ ትብል እኒኣ ማለት እዩ። ኣድ ቱ ስቶሪ ትብል እኒኣ። እዚኣ ከመይ ጌርና ፎሎወርስ ወይ ከዓ ፎሎው ከም ትብል ንገብራ። እዛ ላዕላይ እኒኣ፣ እዚኣ እኒኣ ፎሎወርስ ከም ትብልና ኣብዛ ቅድሚኣ እውን ፎሎዊንግ ትብል ከም ትመጽእን ከመይ ጌርና ኣድ ቱ ስቶሪ ትብል ፎሎው ከም ትብል ንገብራ ማለት እዩ። ካብዚኣ ብምቕጻል ናብ እዚኣ ንኸድ። ኣብዚኣ እኒኣ፣ እዚኣ ኣብዛ ንጥብጣብ እዚኣ ንነክእ ማለት እዩ። እዛ ሰለስተ ኣብኣ ንነክእ ማለት እዩ። ሲቲንግስ ኤንድ ፕራይቬሲ ትብል ንነክእ ማለት እዩ። እዚኣ ብድሕሪ እዚ ናብዛ ሲቲንግስ ናይ ሰብ ምልክት እኒአዋ ቅርጺ ናብዚኣ ንኣቱ። ሲቲንግስ ኣብኣ ንጥውቕ ማለት እዩ። ኣቲና ኣለና ናብ ሲቲንግስ ኤንድ ፕራይቬሲ ዘለዎ ማለት እዩ። ካብዚ ብምቕጻል ሓደ ነስተኻኽሎ። እዚኣ ሃው ፒፕል ካን ፋይንድ ኤንድ ኮንታክት ዩ ትብል ማለት እዩ። እዚኣ ክነስተኻኽላ ክንክእል ኣለና። ናይ ግድን ቁጽሪ ሓደ ኢልና ንጅምር ማለት እዩ። ምሳይ ሓደ ብሓደ እንድሕር ተኸታቲልኩም መብዛሕትኡ ሰብ ኣብዩና ገለገለ ዝብል ኣሎ። ስለዚ ምሳይ ስቴፕ ባይ ስቴፕ ተኸተሉ። ኣብዚኣ ንጥውቕ ማለት እዩ። ሕጂ ናይ ቁጽሪ ሓደ እኒኣ ኣብዚኣ ኸዓ ሁ ካን ሰንድ ዩ ፍሬንድ ሪኩስት ዝብል ኣሎ። ኣብዚኣ ንጥውቕ ማለት እዩ። ፍሬንድስ ኦፍ ፍሬንድስ ክጸንሐኩም ይኽእል እዩ። ኤቭሪዋን ትገብርዋ። ኤቭሪዋን። ካብኣ ብምቕጻል ሁ ካን ሲ ዩር ፍሬንድ ሊስት፣ ፍሬንድስ ሊስት ዝብል እኒአ፣ እዚኣ እውን ጥውቕዋ። ፍሬንድስ ዝብል ክጸንሐኩም እዩ። ፐብሊክ ትገብርዋ። ካብኡ ብምቕጻል ናበይ ንኸድ እንድሕር ደኣ ኢልኩም ናብዛ ፖስትስ፣ እዚኣ ፖስትስ ኣብዚኣ ንኸድ። እዚኣ ለ ሁ ካን ሲ ዩር ፊቸር ፖስትስ ትብል ፍሬንድስ ትጸንሐና እያ፣ ፐብሊክ ንገራ። ኣሎው ኮመንት ሳመራይዝ ኦን ዮር ፖስትስ እዚኣ ለ ኦን ንግበራ። ኣሎው ቪዥዋል ሰርች ኦን ዮር ፖስትስ እዚኣ ለ ኦን ንግበራ። ካብዚ ብምቕጻል ድማ ካልኣይቲ የርእየኩም ኣለኹ። ሳልሰይቲ ድማ ስቴፕ ባይ ስቴፕ እያ። ሳልሰይቲ ስቴፕ ድማ እዚኣ ስቶርስ ትብል ጥውቑ ማለት እዩ። ካብኣ ኣብዚኣ ሁ ካን ሲ ዩር ስቶርስ ትብል ኣላ። ፐብሊክ ግበርዋ። ፍሬንድስ ጸንሐኩም እያ፣ ፐብሊክ ግበርዋ። ካብኣ ሴቭ፣ ሴቭ፣ ሴቭ ትብልዋ ማለት እዩ። እዚኣ ሪልስ ትብል ጥውቕ ኣቢልኩም ኣሎው ኤኒ ዋን ቱ ሪሚክስ ዮር ፊቸር ፐብሊክ ሪልስ ትብል እኒኣ። እዚኣ ኦፍ ተጸኒሓ ኦን ግበርዋ። ሁ ካን ሲ ዩር ሪልስ፣ ሁ ካን ሲ ዩር ሪልስ እዚኣ ለ ፍሬንድስ ተጸኒሓ፣ ኣብዚኣ ተጸኒሓ፣ እዚኣ ሂዚ ፍሬንድስ እያ ክትጸንሐኩም ማለት እዩ። ኣጋጣሚ ኣብ ፐብሊክ ስለ ዝጸንሐት እኒኣ። እዚኣ ከምዚኣ ጌርኩም ፐብሊክ ግበርዋ። መበል ሓምሸይቲ ድማ ኣገዳሲት ፎሎወርስ ኤንድ ፐብሊክ ኮንተንት ትብል ኣላ ማለት እዩ። እዚኣ ብደንቢ ክትስተኻኸል ዘለዋ ማለት እዩ። እዚኣ ብደንቢ ክትስተኻኸል ዘለዋ። እዚኣ ንጥውቕ። ፎሎወርስ ኤንድ ፐብሊክ ኮንተንት፣ ሁ ካን ፎሎው ሚ ዝብል ኣሎ። ኣብዚኣ ረይዋ። ፍሬንድስ ትጸንሐኩም ትኽእል እያ። እዚኣ ማለት እዩ። እዚኣ ፍሬንድስ ተጸኒሓ ፐብሊክ፣ ፐብሊክ ንበራ። ካብኡ ሕጂ ኣብዚኣ ትራይ ፕሮፌሽናል ሞድ ትብል ኣላ። እዚኣ ለ ከምዚኣ ጌርና ጥውቕ ኣቢልና ተርን ኦን ንገብራ። ተርን ኦን፣ ተርን ኦን። ከምዚኣ ጌርና ንኸፍታ ማለት እዩ። ሓምሸይቲ ስቴፕ እያ። ካብኡ who can see your followers on your timeline ትብለላ። እዚኣ ፐብሊክ ትብልኒያ። ኣብዚ ፍሬንድስ ዝብል ክፀንሐኩም ይኽእል እዩ። ፐብሊክ ግበርዋ። እዚኣ ለዛ ካልኣይቲ ፍሬንድስ ትብል ተፀኒሓ ፐብሊክ ግበርዋ። እንደገና ኣብዚኣ ለ who can comment on your public posts ትብልኒያ፣ ፐብሊክ ግበርዋ። ፐብሊክ ፖስት ኖቲፊኬሽን ትብልኒያ። እዚኣ ለ ጥዎ ቀቢልኩም ፐብሊክ ትገብርዋ። ካብዚኣ ተመሊስና ናበይ ንኸድ ድሕር ዳ ኢልኩም፣ ያው ናብ ፕሮፋይልና ኢና ንኸድ። ኣብዚኣ ንጥዎ ፕሮፋይልና ሪኢኹማ። እዚኣ ዓንቶ ኣድ ፕላስ ኣድ ቱ ስቶሪ ትብል ነይራ። ኣብዚኣ እታ ኮይና እኒኣ ፕሮፌሽናል ዳሽቦርድ። እሺ፣ ሰባት ኸ ከመይ ገይሮም ፎሎው ምዃንና ይርእይዎ ንዝብል፣ ኣብዛ እዚኣ እኒኣ ሰለስተ ንጥብጣብ ናይ መጨረሻ ስቴፕ እያ። ረእይዋ፣ ሰለስተ ንጥብጣብ ኣብዚኣ ትፀቕጡ ማለት እዩ። ፎሎው ከም ዝብል ኣብ ሰባት ከይዱስ ፎሎው ከም ዝረአ ንምግባር ማለት እዩ። ኣብዚኣ ምስ ጠወቕኩም ቪው ኣዝ ትብለላ። ቪው ኣዝ ኣብኣ ንጥውቕ ማለት እዩ። ቪው ኣዝ ትብል ክንጥውቕ ኢና። እዚኣ ፕሮፌሽናል ፔጅ ተፈጢሩ። ከምዚኣ ጌርና ፎሎው ትብል ትቕየር ማለት እዩ። ደቂ ዓበይቲ፣ ከምዚኣ ጌርኩም እንድሕር ደኣ ሰሪሕኩማ ስቴፕ ባይ ስቴፕ ምንም ዘይትቕየረሉ መንገዲ የለን። ስለዚ ፕሊስ ሼር ግበርዎ ናብ ኩሉ ንኽባፃሕ።